ዮናስ፣ ናይ ሎማዓንቲ መዘናግዒ መደባት ሰንበት ምስ ድምፂ ሓፋሽ በየነይቲ መደብ ኢና ክንፍልም? ንሕቶ ብሕቶ ደኣ ከይከውን እምበር ኣነ ክሓተኪ ዳናይት። ሓራይ ጸገም የለን፣ ድኽእሎ ግበረኒ። ትኽእሉ ኢኺ። ኣብ ቆልዑ ዘለኪ ቅርበት ወይ ፍቕሪ ከመይ ይመስል? ጽቡቕ እዩ። ቆልዑት ተጸላእቲ ኣይኮኑን። ኩሉ ግዜ ቆልዑት ጥዑማት እዮም። ምስ ቆልዑት ምውዓል ንባዕሉ ሓጎስ እዩ ዝፈጥረልካ። ጥዑም እዩ ምስ ቆልዑት ምውዓል እየ ዝብል ኣነ። እስኻ ኸ ዮናስ ከመይ ኢኻ ኣብ ቆልዑት? መዐቀኒ እውን ኣለዎ ክብለኪ ይክእልን እየ። ቆልዑ ፈቱ እየ ካብ ቀደም። ከም ዝበልክዮ ቆልዓ ዝጽላእ ኣይኮነን። እንተ ደኣ ንቆልዓ ወይ ንቆልዑ ትፈቱን ተፍቅርን ኮይንካ ግን ኩሉ ናቶም ባህርያት ክትቅበሎ ክትክእል ኣለካ። ቆልዑ ዝፈትዉ ብዙሓት ኣለዉ፣ ግን ጫውጫው ክብሉ ዘይፈትዉ ኣለዉ። ቆልዓ እንተ ደኣ ረቢሹ ዓቕሉ ዝጸቦ ኣሎ። እዚ ሕጂ እቲ ምርባሽ ንብሎ ዘሎና፣ እቲ ዋዒ ናይ ቆልዑ ምስ ዕድሚኦም ዝኸይድ እዩ። ነዚ ተረዲእና ኢና ክነፍቅሮም ዘሎና። ኣብ ገለ ወለዲ ነስተውዕሎ ኣሎ። ገሊኦም፣ እንተ ደኣ ውዕይ ዝበለ ኮይኑ፣ እቲ ቆልዓ ወደይ፣ ውዕይ ሽሮ እዩ እናበልካ ቀጻሊ፣ ውዕይ ምዃኑ እናነገርካ ነቲ ቆልዓ ክትዕብዮ ጽቡቕ ኣይኮነን። ሓደ ከምቲ ተመራመርቲ እውን ዝብልዎ፣ እቲ ዋዒ ምናልባት፣ ናይ ጥዕና እውን እዩ። እንተ ደኣ ዝሕል ኢሉ፣ እንተ ደኣ ዘይዛረብ ኮይኑ፣ እንተ ደኣ በይኑ ዝግለል ኮይኑ፣ ገለ ጸገማት እውን የለልዩሉ እዮም። ስለዚ እዚ ከም ውሁብ ክትቆጽሮ ኣለካ። ሱቕ ክብል ከሎ ክትፈትዎ፣ እንተ ደኣ ክርብሽን ክውዕን ክበኣስን ገለ ርኢኻ ኢኻ ትጸልኦ እንተኾይንካ፣ እዚ ሕጂ እቲ ፍቕሪ ምሉእ ኣይከውንን እዩ ዘሎ። ስለዚ ንኹሉ ናይ ቆልዓ ዘበለ ባህሪ ጼርካ ምስ እትኸይድ ጥራይ እዩ። እንተዘይኮይኑ፣ እስኻትኩም ከምዚ እንዳበልካ ነቲ ቆልዓ ዘይግቡር ከም ዝገብር ዘሎ እንዳምሰልካ ከተርሕቆ ከተባህርሮ፣ እዚ ጽቡቕ ኣይኮነን፣ ንእግረ መገደይ ማለት እየ። ውሉድካ ጥራይ እውን ኣይኮነን ከተፍቅሮ ዘሎካ፣ ዝኾነ ይኹን ቆልዓ እዩ። ምኽንያቱ ቆልዓ ከምቲ ንፈልጦ ንጹሕ እዩ፣ ክፍኣት የብሉን። እታ እስኻ ኣብታ ኣእምሮኡ ትቐርጸሉ ንሳ ሒዙ እዩ ዝዓቢ። ስለዚ ልዑል ኣኽብሮት ኣለኒ ኣብ ቆልዑ። እወ፣ መደብ ናይ ህጻናት እውን ተዳልው ኔርካ፣ ከም ኣቦይ ንዋይ ድብል ገጸ ባህሪ ሒዝካ ብዙሕ ኢና ንፈትወካ ኔርና። እስከ ብዛዕባ እዚ ገለ በለና ዮናስ። እወ፣ ካልእ እዋን ምናልባት ብሰፊሑ ክንዕልለሉ ይሓይሽ መስለኒ፣ ግን እቲ ክቱር ፍቕሪ ምህላው ኣብ ቆልዑ እዩ ናብኡ ኣዘንቢሉኒ ማለት እዩ። ካልእ መዓልቲ ክንዕልለሉ፣ ግን ናብ ናይ ሎሚ ትሕዝቶ ክንሰገር። ከምዚ ከተዕልለኒ ዝጸናሕካ ዮናስ፣ ናብ ፈታው ቆልዑ ዝነበሩ ኣቦ ኢና ክንዛቲ ትቕጽል ትሕዝቶና ዳህሲሳ ዘላ። ብኸመይ እያ እዛ መደብ ተዳልያ ዮናስ? እዞም ትጠቕስዮም ዘለኺ ክቡር ኣቦና ቅድሚ 4 ዓመት ኣቢሉ ዕላል ኣካይድናሎም ነርና። ፈታው ቆልዑ እዮም። ፈታው ቆልዑ ግን ክብለኪ ከለኹ ንደቆም ጥራይ ኣይኮነን፣ እዚኦም ዓብዮም ብዕድመ ኣብ 80ታት እዮም ነይሮም ኣብቲ እዋን እቲ። ሕጂ እኳ ብህይወት የለውን፣ ኣብዚ ቀረባ እዋን ዓሪፎም ኣለዉ። ኣቦይ ለጎ እዮም ዝበሃሉ፣ ኣብ ከባቢ ገዛ ክንሻ ዝቕመጡ እዮም። ብፍቕሪ ቆልዑ እዮም ዝልለዩ። ካልእ ዘለልዮም ምኽንያት የለን። ካብ ቀደም ኣትሒዞም ንሶም እናቆርጠጡ እናዳህሰሱ ዘዕበይዎም ቆልዑ፣ ብፍላይ ድሕሪ ናጽነት ክኸውን ከሎ፣ ኣብቲ ዕላል እኳ ክንከታተሎ ኢና፣ ድሕሪ ናጽነት ማለት እዩ፣ ኣብ ገድሊ ዝነበሩ ቅድሚ ወለዶም ነቦይ ለጎ ዝሓተቱሉ ኣጋጣሚታት ከም ዘለውን፣ ኣብቲ ዕላል እውን ሕጂ ክንሰምዖ ኢና። ብዝኾነ እዞም ፈቃር ኣቦ ናይ ቆልዑ፣ ቆልዑ የፍቅሩ ጥራይ ኣይኮኑን። ከምዚ ዝበልናዮ ፍቕሪ ቆልዑ ዘይብሉ ኣለውን ክበሃል ኣይከኣልን እዩ። ጠጠው ኢልካ ምስኦም ግዜ ምሕላፍ፣ ክትድህስሶም፣ ክትስዕሞም፣ እዝኖም ክትቁርጥጦም፣ ግዜኻ ምስኦም ምሕላፍ፣ እሞ ኸኣ ንዝፈልጥዎም ኣይኮኑን። ኣብ ዝኾነ ይኹን ቆልዓ ፍቕሪ ዝነበሮም ኣቦ እዮም። ኣብዚ ቀረባ መዓልታት እዮም ዓሪፎም ዘለዉ። ንዕኦም ነፍሶም ይምሓር፣ ጠሊ ይግደፉ። ዕረፍቶም ምስ ሰማዕና ኣብቲ ሓዘን ተሳቲፍና ነርና። ንእግረ መገድና ኸኣ እዚ ዝስዕብ ቃለ መጠየቕ ኣካይድና ማለት እዩ፣ ምስ በዓልቲ ቤቶም፣ ምስ ውሉዳቶም። ከምዚ ክትብሎ ዝጸናሕካ ዮናስ፣ ነዞም ክቡር ኣቦና ነብሶም ይምሓር፣ ጽቡቕ ኣብነት እዮም ንዓና ገዲፎምልና። ፍቕሪ ህጻናት ተረካቢ ኣይኮነን። ንህጻናት ብፍቕርን ብሓልዮትን ብክንክንን ክትኣሊ ምፍታን ማለት፣ ህጻናት ከም ንፈልጦ ኩልና መጻኢ ናይ ሃገር እዮም፣ ዋሕስ ናይ ሃገር እዮም። እወ። ነዞም ህጻናት እዚኦም ብፍቕርን ብሓልዮትን ብክንክንን ምስ እነዕብዮም እዮም ድማ ንተረከብቲ ሃገር ኮይኖም ክቕጽሉ ዝኽእሉ። ቆልዓ ቆልዓ ኮይኑ ዝነብር ዝመስለና ኣለና። እዚ ሕጂ ቆልዓ ዘሎ ጽባሕ ንግሆ ክንዲ ሰብ ኣኺሉ፣ ብትምህርቲ ኣብ ዝለዓለ ደረጃ በጺሑ፣ ብደረጃ ሓላፍነት እውን ክሰርሕ ከም ዝኽእል ኣብ መጻኢ ፈሊጥና ኢና ክንቀርቦም ዘለና እምበር፣ ከምዚ ኣብ ገለ እንሪኦ ቆልዓ ቆልዓ ኮይኑ ዝነብር ስለ ዝመስለና፣ ጽባሕ ንግሆ ክንዲ ሰብ ኣኺሎም ክኸሱና ምዃኖም ከየስተውዓልና ኣብ ልዕሊኦም እንፍጽሞ በደል ኣሎ። ብዝኾነ እዚ ዓቢ ትምህርቲ ክኾነና ተስፋ ንገብር እሞ ናብቲ ዕላል ክንሰገር። ክቡራት ሰማዕትና፣ ነዚ መደብ እውን ንስኹም ብወገንኩም ገለ ቁም ነገር ክትረኽብሉ እናተመነና፣ ናብ ምሉእ ትሕዝቶ እቲ መደብ ከነስግረኩም ኢና። ሰናይ ምክትታል። ብኣኽን ክንጅምር ክብርቲ ወላዲትና ኣደይ ሰበነ በዓልቲ ቤት ኣቦይ ሎጎ፣ ከም ዝበልናዮ ጠሊ ይግደፉ። እስከ ዕልላና፣ መኣስ ኢኹም ሓዳር ጌርኩም? ሌላኹም ኣበይ እዩ ነይሩ? 75 ንኸውን ሓዳር ጌርና። እወ። እወ፣ 75 ንኸውን ብፍቕሪ ብሰላም ኣሕሊፍናዮም። ሕያዋይ ፈቃር ሰብ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ኩሉ ሰብ ዓይንኻ ትደፍን ድብሎም የለን። ብዛዕባ ናይ ቆልዑ ድማ ምስ ኣበለ ኣቦይ ሎጎ እንዳሉ ሽም ኣውፂኦምሎም እምበር ገብረሂወት ገብሩ እዮም ሽሞም። እወ። ብፍቕሪ ምኽስታይ ግን ኣቦይ ሎጎ፣ ኣቦይ ሎጎ እንዳሉ እታ ሽም ቀይሮማ። ከምዚ ኢልና ክንደይ ዓመት ኮይኑ። ኣብ ክንደይ ዓመቶም እዮም ዓሪፎም ኣቦይ ሎጎ? 97። ኣሃ፣ 97። እወ። ብፍቕርን ብሰላም። ክንደይ ፈሪኹም? ሸውዓተ ወሊድና። ሻሙናይ ውለድ ኢሉ መይቱ እምበር ሸሞንተ ኮይኖም እዮም። ኣቦይ ሎጎ ኩሉ ከም ዝፈልጦ ሕሉፍ ዝኾነ ፍቕሪ ቆልዑ እዩ ነይርዎም። ዘርከብሎም ካብ ቀደም ኣትሒዞም ዝፈልጥዎም ዝምስክርዎ እዩ። ብምሉእ እዚ ከባቢ እውን ብኦም እዩ ዝፍለጥ፣ ብፍላይ ዝገዝኦም። እስከ ዕልላና፣ መኣስ እዮም ጀሚሮም እዚ ፍቕሪ እዚ ናይ ቆልዑ? ቅድሚ ምምርዓውኩም ድዩ? ምስ ተመርዓኹም ድዩ? እስከ ዕልላና። ምስ ተመርዓና፣ ምስ ኣበልና፣ ኣብ ዓዲ ተመርዒና። እወ። ካብኡ ምስ ወፃና ኣብ ኣስመራ እዚ ወድና ተወሊዱ ድሕሪ 4 ዓመት። እወ። ሕጂ ንሱ ኣብዚ ምስ መፃና ምስዞም ቆልዑ ለጎ ጭዋ ሰራየ ኩለ ግዛ ይበሃል ነይሩ። ለጎ ስዒርናክን ወዘብ ኢልናኩም እንዳልዎም ነቶም ቆልዑ። እወ። ኣበይ ለጎ፣ ኣበይ ለጎ ለጊባቶም። ሕጂ ኣበይ ለጎ ደለዉ ዝመፁ ዋላ ምሳሖም ገዲፎም ምስኦም ጎዩ። ምስኦም በፂሕዎም ጎዩ የብሉ። በዚኣ እታ ለጎ ተቢላቶም። ከመይ ትገልጻልና ምስ ቆልዑ ዝነበሮም ፍቕሪ? ንስኽን ከም በዓልቲ ቤቶም መጠን ኣብዚ ሕብረተሰብና ቆልዑ ፍቱዋት እኳ እንተኾኑ፣ ግዜ ሂብካ ምስኦም ደው ኢልካ ክትድህስሶም፣ ክትስዕሞም፣ ፍቕርኻ ክትገልጸሎም ግዜ ብዙሕ ምሕላፍ ግን ኣብ ኩሉ ዝረአ እውን ኣይመስለናን። እንታይ ይስምዓክን ነይሩ ክጅምሩ ከለዉ ክትርእዮም ከለኽን? ይሕጎስ። እወ። ኣዕሩኽካ መፂኦም እንዳልኩ ፅውዖ፣ ዋላ ኣብ ገዛ ተፀንሐ የብል፣ ዋላ ምስሑ ገዲፉ ምስኦም ምእንቲ ክጓየ ይትስእ። ተሲ በዚ ብዙሕ ፍቕሪ ምስ ቆልዑ እዩ ነይርዎ። ኣይ ስራሕ ምስ ቆልዑ ተብል ገለ ንብሎ፣ ንሳቶም እዮም ክሳይ ዘይብሎም ኢሉ ምስኦም እዩ ድፈቱ። ካብ ምስ ዓቢ ክዕልል ክፃወት፣ ምስቶም ቆልዑ ክጎይ ክፃወት እዩ ድፈቱ ክሳዕ መዋእሉ። ኣይምነወካን ድዩ ዶ ትብልኦም ነርክን ሓደ ሓደ ግዜ? ኣይብሎን። ይሕጎስ። እወ። ይሕጎስ ኣነ። ንስኽን እውን? እወ፣ ኣይብሎኒ። ኣሃ። ንስኽን ከ ከመይ ኢኽን ኣብ ቆልዑ? ኣነ ደኣ ቆልዑ ፈቱ ምፍታው። እወ። ግን ከምቲ ናቶምሲ ምስኣቶም ኣይተጓየኹን፣ ኣየዕለልኩን። ንሱ ግን ምን ዝሓለፈ ቆልዓ፣ ንዓ ምስ ወዲ መን ኢኻ? እዚ እንዳለ ክስዕሞም ከብሎም ውዕል። ሓንጊርዎም እዩ ንኸይድ ነይሩ ታሕቲ እዚ ብንእሽትኡ። እወ። እዋ፣ እዚ ቆልዓ፣ እዚ ወዲ እዚ ኣይወለደን እንድዩ እንዳሉ የብልዎ ነይሮም። ኣሃ። ይብልዎ ነይሮም ኩለን ተን ጎረባብቲ። ሕጂ ደኣ ኩለን ሓሊፈን እምበር። ኣሃ። ፍቕሪ ሰብሲ፣ ፍቕሪ ቆልዓ ብዙሕ እዩ ነይርዎም። ውላዶም ንኩሉ ሰብ ፈቃር ሰብ እዮም። ሕራይ እሞ ናብ በኹሪ ወድኽን ኢና ንሰግር ዘሎና። ሕራይ፣ ስመይ መልኣከ ገብረሂወት ይበሃል። እወ። ናይ ቅጽል ስመይ ድማ በታ ናይ ኣቦይ ዝጸንሐቶ ወዲ ሎጎ ይበሃል። ስጋብ ሕጂ ስመይ እውን ዝፈልጠኒ ሰብ የለን። ወዲ ሎጎ ጥራሕ እዮም ዝፈልጡኒ። ከመይ ትገልጸልና እስኪ ህይወት ናይ ኣቦኻ፣ ባህሪ ናይ ኣቦኻ ብቓላትካ ክንሰምዖ? መግለጺ የብሉን። ከምዚ ኣደይ ክትጠቕሶ ዝጸንሐት ኣቦይ ፍቕሪ ናይ ቆልዑ እዩ ዘለዎ። ብጣዕሚ፣ ብጣዕሚ ካብ ምስ ዓበይቲ ምስ ንኣሽቱ እዩ። ዝኾነ ቆልዓ ድማ ከም ምስ ዓብይ ዓብይ ምስ ንእሽተይ ንእሽተይ ክሓልፍ ከሎ፣ ካብ ስራሕ ክመጽእ ከሎ ኮንስ ካብ ገዛ ዝበጽሕ ኣበይ ሎጎ፣ ኣበይ ሎጎ፣ ኣበይ ሎጎ፣ ኣበይ ሎጎ ከምዚኣ እዩ ዝጽዋዕ። ከመይ ትርእዮ ነርካ? ብፍላይ ምስ ቆልዑ ዝነበሮም ፍቕሪ ናይ ነዊሕ ዓመታት እሞ ብዕድመ እውን ደፊኦም ከለዉ ጠጠው ኢሎም ግዜ ሂቦም ቆልዑ ክድህስሱን ከፍቅሩን ክስዕሙን እዮም ዝረኣዩ። እንታይ ይስምዓካ ንዓኻ ወይ እንታይ ትብል ነርካ? ኣንታ ኣነስ እዚ ቦይስ እንታይ እዩ? ምስ ቆልዑት ማዕረ ከምዚ ፍቕሪ ዘለዎ ሲ ይገርመኒ ነይሩ ንባዕለይ። ኩዕሶ ክጻወት እንድሕር ርእዩ ድሰዓረ ኣነ ይጻወት ነይረ ንባዕለይ። ሕጂ ክጻወት ከለኹ ንዓይኒ ደይኮነ እንድሰዓረት ኣብቲ ግዜ እቲ ሕሱር እዩ ነይሩ። 10 ሳንቲም ሕርካም እንድሰዓረ እዚኣ ክቦ ይብል። ብኸምኣ ድማ ክሳብ መወዳእታ። ስጋብ መወዳእታ ድማ ብኸምኣ ክቕጽል ጸኒሑ። እዛ ሎጎ ትብል መለለይቶም ጥቕስ ኣቢልኩማ ነይርኩም። እስከ ግለጸልና፣ ብኸመይ እያ ለጊባቶም? ከምዚ ኣደይ ዝበለት ንእሽተይ፣ ኣነ ንባዕለይ ንእሽተይ ነይረ። እወ። ኣብቲ ግዜ እቲ ሓማሴን፣ ኣኩሎግዛይ፣ ለጎጭዋ ይበሃላ ነይረን። ኣቦይ ሰዓቢ ናይ ለጎጭዋ ስለ ዝነበረ፣ ምስቶም ኣዕርኽቱ መዘንኡ ገለ ስዒርናኩም፣ ስዒርናክን፣ ለጎ ከምዚ ኢና ንገብር ይብልዎ። ብኸምኣ ለጎ፣ ለጎ፣ ኣብኣ ለጎ። ብስሞም ሲ ዝፈልጦም የለን። የለን። እ? የለን። ስጋብ ሕጂ ኣቦይ ገብረሂወት ዝብሎ ዝፈልጦ የለን። ካብ ብለጎ፣ ሓተትዎ የለዉ። ብለጎ እዮም ዝፈልጥዎ። ገብረሂወት። ዋላ ንእሽተይ ቆልዓ ሕጂ እዚ ከባቢ ገዛውትና ዋላ ዓቢ ኣበይ እንዳ ኣቦይ ገብረሂወት እንድሕር ኢሎም ኣይፈልጥዎን እዮም። ሕራይ እሞ ናባኺ ከኣ ክንሰግር ዝኸውን፣ ሓንቲ ካብ ውሉዳቶም ኢኺ። እስከ ዝኽርኺ ኣካፍልና፣ ባህርያት ናይ ኣቦኺ፣ ዝኽርኺ እንታይ ይመስል? ኣቦይ ዝኽሩ ንመጨረሽታ መወዳእታ የብሉን። ፈቃር፣ ሕያዋይ፣ ሰናይ፣ ምስ ቆልዓ ቆልዓ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ኩሉ። ዋላ ስቲል ስጋብ ሕጂ እዞም ቆልዑት ኣቦይ ለጎ ሞይቶም ኢሎም ይበኽዩ፣ ይሓዝኑ ኣለዉ። ንከይድ ኣቦይ ለጎ ሞይቶም እንዳበሉ ዝኾነ ቆልዓ በቃ ኣብ ገዝኡ ሓዚኑሉ። ስለዚ ናይ ኣቦይ ፍቕሪ መወዳእታ የብሉን። ምሕንቅቕ ንዝኾነ ቆልዓ እዩ ድሕንቅቕ፣ ንማንም ሰብ ዓቢ ኮይኑ ንእሽተይ ኮይኑ መምስ መዘንኡ እዩ ድኸይድ። ናይ ኣቦይ መግለጺ ፍቕሩ ፈቃርን ሕያዋይን መግለጺ የብሉን። ኣብ ቆልዑ ዝነበሮም ፍቕሪ መግለጺ ዘለዎ ኣይኮነን። እስከ እስኺ ካብ ግዜ ቁልዕነትኪ ጀሚርኪ ክሳብ እዛ ሕጂ ዝሓለፉላ እዋን እንታይ ትብልና? ብጣዕሚ መግለጺ ከማን ኣይረኽበሉን እየ። ስጋብ እዛ ሕጂ ኳሕኲሖም ብድሕሪት ኣቦይ ለጎ ኣለዉ ጸውዑልና ብሉኒ። ኣቦይ መሓዙትካ መጺኦም ይጽውዑኻ፣ እዚኦም መለስተኛ ዝመሃሩ ኩሉ ግዜ ስጋብ እዛ ሕጂ ስጋብ ዝመውት ኳሕ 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 ኣብሉ። እንታይ እዮም እዞም ቆልዑት ጠፊኦም ሰብኣ ጓለይ ኢሉኒ። ትምህርቲ ስለ ዘየለ እዩ፣ ዕረፍቲ ስለ ዝኾነ እዮም እብሎም። ጸዊዖም ኮፍ ኢሎም ኣቃሪኦሞ ምስኡ ኣዕሊሎም ይኸዱ። ሕጂ ናይ ኣቦይ ፍቕሪ ንቆልዓ ከፍቅር ከሎ ኣነ ኸኣ ደስ ይብለኒ። ንዓይ ከኣ ከምኡ ገይሩ ሕንቂቑ ስለ ዘዕበየኒ ፈቃር ስለ ዝኾነ እቲ ፍቕሪ ናባናስ ናብ ዝኾነ ቆልዑት ከኣ ስለ ዘበሎ በዚ ብጣዕሚ ይሕጎስ። እቲ ኣብ ቆልዑ ዝነበሮም ኣረኣእያ ኣተሓሕዛ ዝቀያየር ዶ ነይሩ? ዋላ ክጽልኦም ከሎ ይኹን፣ ዋላ ክደኽሙ ከለዉ ይኹን፣ ዶስ ዋላ ንሱ እዩ? ኣይስልችዎን እዩ ነይሩ። እ? ምስ ቆልዓ ምጽዋት እወ። ኣይስልችዎን እዩ። ስጋብ እዛ ዝመወት ይፈቱ። ይጽምወኒ ይብል ከማን ንሶም ተደየለዉ። እወ። እንታይ ደኣ እዞም ቆልዑት ሎሚ ኸ እንታይ እዮም ኮይኖም ይብል። እዞም ቆልዑት ደኣ መሊኦም ረኣይኦም እባ ብለና። ዋላ እዛ ሕጂ ስጋብ እዛ ዝዓረፈላ ሰዓት ይዝክሮም፣ ብኦም ይዝክሮ። ኣቦይ እዞም ቆልዑት ትረኣዩኻ ደሎ ስቶም መሓዙትካ እዮም እብሉኻ ኣነ። ስለዚ ኣቦይ ናይቲ ፍቕሪ ናይ ቆልዑት ዘለዎ ብጣዕሚ እየ ድሕጎስ። እሞ ናባኻ ኸኣ ክንሰግር፣ መጀመርያ ብስምካ ጀምረልና፣ ንስኻ እኳ ብፍላይ ቁርጺ ንዕኦም ኢኻ ትመስል። እስኪ ዝኽርኻ ናትካ ኸኣ ኣካፍለና። ኦኬ፣ ዮሴፍ ገብረሂወት ወዲ ሎጎ እየ ዝበሃል። እታ ሳጓ ናይ ኩሉ እያ ኮይና። እታ ዮሴፍ እውን ብዙሕ ኣይትፍለጥን እያ። ብቐረባ መሳርሕተይ ወይ ምሳይ ኣብ ሓደ ቤንች ድመሃሩ ተዘይኮይኑ ካልእ ኣይፈልጣን እዩ። ግን ብዛዕባ ኣቦይ ኣነ ክብሎ ዝኽእሎ ካብዚ ናይቶም ዓበይቲ ኣሕዋተይ ተፈለየ፣ ካብ ናይ ኣደይ ተፈለየ ክገልጸሉ ዝኽእል ወላ ሓንቲ የለን። ኣቦይ ፈቃር፣ ለዋህ፣ ምስ ኩሉ ተሳንዩ ዝኸይድ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ እዩ ነይሩ። ንሕና ናቱ ክንክእሎ ኣይንኽእልን ኢና። ምክንያቱ ንዑ ተዋህቦ ናቹራል ጊፍት እዩ እዚ። ኣነ ክገብራ ተዝብል ወይ እዞም ኣሕዋተይ ክገብርዋ ተዝደልዩ ኣይምኾነልናን እየ ድብል። ምክንያቱ ዘይተዓደለካ ኣይተዓደለካን። እዚ ኸኣ ናይ ኣቦይ ናይ ተፈጥሮ ተውህቦ ስለ ዝኾነ ጸጋ እየ ድብሎ ኣነ። ስለዚስ ናይ ኣቦይ ብቆልዑት ከምዚ ገይሩ ፍቶት ኣብ ልቡ ስሪጹ ተፈታውነት ኣሕዲሩስ ንዓናስ እንደ ሓበን እዩ ዝሰሚዕና። ባህሪኦም ከይተረፈ ምስጉን ዝነበሩ እዮም። ከምኡ ስለ ዝኾነ ኸኣ ኣብ ድምፂ ሓፋሽ ኤርትራ ሓደ እዋን ቃለ መጠየቕ ጌርናሎም ነይርና። ድሒሩ እውን ኣብ ኣገልግሎት ቴሌቪዥን ኤርትራ እውን ከም ዝተፈነወ ይፍለጥ። እዚ ኣብነት ንኻልእ ንክኸውን ተባሂሉ እዩ ተገዲስና ናብኦም መጺና። ዋላ ሕጂ እውን ብህይወት ኣብ ዘየለውሉ እዋን ንኻልኦት ኣብነት ንክኾኑ እዩ እቲ ደሪኹና ዘሎ። ካብ መን ኮን ወሪሶሞ ትብላ ኣደይ ሰበነ? የዕልሉኽን ዶ ነይሮም? ካብ ወለዶም ዝወረስዎ ድዩ? ኣቦኦም ከ ከመይ ነይሮም? ኣቦኦም ኣብ ዓዲ እዮም፣ ደሓን እዮም ነይሮም። ኣየብሉን። ቆልዑ ፈትዉ ዶ ነይሮም? ኣቦኦም ከ? እወ፣ ፈትዉ። እዚ ክምህለሉ ከለዉ፣ ዋላ ኣብቲ ቤተክርስትያን፣ እወ። ምእንቲ እዞም መናእሰይ፣ ምእንቲ እዞም መናእሰይ እንዳሉ እዮም ድልምኑ ነይሮም። ሙሉእ ዓዲ ድምስክረሎም እዩ። እወ። እወ። ካብኦም ዝወረስዎ ኮኑ፣ ብነብሶም እውን ኣምላኽ ኣሕዲሩሉ፣ ፍቕሪ ቆልዓን ፍቕሪ ዓብን ንእሽተይ ምስ ኩሉ፣ ምስ ዓቢ፣ ምስ ንእሽተይ ዓይንኻ ተደፈን የለን። ምእንቲ ከዕልሉ ክጻወቱ ምስኡ ጎይ ደኣ ተዋኣትዉ እዞም መዘንኦም። ብዙሕ ፍቕሪ ሰብ ነይርዎም። ሕያዋይ ሰናይ እዩ ንሱ ነይሩ። ክሳዕ እዛ ደዓርፍ ሰኑይ ወጊሕ፣ ወጋሕታ ዓሪፉ፣ እዚ ቆልዓ ንዓ ንዓ ወዲ መን ኢኻ እንዳለ ከይዱ። ሸዓ ሸዓ ዕርፍ ኢሉ። ኣበይ ደሎ ቆልዓ የለን። ከይዱ እናሃለ እንዶ ምሳኺ ጠጠው ኢሉ። ወዲ መን ኢኻ እንዳሎ ዓሪፉ። ቆልዓ ንጹህ እዩ፣ ክፋእ ተንኮል ኣይፈልጥን እዩ። ኣብ ዝኾነ እዋን ክመጹኺ ንኽእሉ ኾኑ ነይሮም ኣቦይ ሎጎ እንዳበሉ። ይስልክየኪ እንዶ ነይሩ ሓደ ሓደ እዋን፣ ኪዱ እስከ ዶ ትብላ? ኣይብል፣ ኣይብሎምን እየ። እወ። መተሰኦም ወረ መጺኦም ኣዕሩግካ እንዳልኩ ጸውዖ እወ። ኣብሎ። ንሳቶም ክሳዕ እዛ ትማል ድኳ ገይሩ ደገ ኮፍ በል ንብሎ ጸሓይ ክጽለ እዚ ሕጂ። እወ። በቃ ንዓስኪ ጓል መን ኢኺ? ወዲ መን ኢኺ? ንዕስኪ እንዳሉ ምስኣቶም ክሰሓቕ ይሕዞም መጹ። ፈሊጦም ድማ ኣበይ ሎጎ እንዳሉ ምስኦም ዝኽእል ቆልዓ መጽእ። ይገርመኪ እንዶ ነይሩ ኣብቲ መጀመርያ እዋን እስኪ ንዝኽሪ። ኣይገርመንን። ኣብቲ መጀመርያ እዋን ዋላ መጀመርታ እንታይ ኢኻ ምስ ቆልዑ? ኣይልኩን። እወ። ኣይልኩን። ብሽዓ ለሚድክንኦም? እወ፣ ለሚድናዮም ሽዑ መዓቢተይ ስለ ዝኾነ። እወ። ንስኽን ከም ቆልዑ ዘለክን ኣጠማምታ ከመይ እዩ ኣደይ ሰበናይ? ምስ ቆልዑ ደኣ ኣብኡ ከለኹ ብል ከምቲ ናቱ ከምኦም ዲኹም? ክሳይ ኣይበልኩን እምበር እንታይ ደኣ ዝጸልኣኒ ቆልዓ ዝጸልኦ ቆልዓ የለን። እወ። ምስ ቆልዑ ክቱር ፍቕሪ ከም ዝነበሮም ንሱ ኸኣ እዩ እቲ መለለይኦም። ምስ ካልእ ከ? ንስኻ ከም በኹሪ መጠን። ብዘይ ቃልዓለም እየ ዝዛረበካ፣ ኣቦይ ዓይንኻ ተደፈን ዝብሎ ሰብ የለን ክብለካ ይኽእል፣ ብዘይ ምግናን እዩ። ምስ ኩሉ ፍቕሪ፣ ጓንዲ ፍሉይ ህያብ እዩ እምበር፣ ዋላ ብኸመይ፣ ብኸምዚ እዩ ኢልካ ክትገልጾ ትኽእል ክስታይ የለን። ካብ ከምኡ ተበጊሰ ክገልጾ ከለኹ ነቦይ ገርመኒ እዩ ብጣዕሚ። ምስ ኩሉ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ቆልዓ፣ ምስ ሰበይቲ፣ ፍሉይ ናይ ኣቦይ ጠባይ። ንሕና ከምኡ ብዘይምርካብና ቁሩብ ኣስታይ እዩ ዝስምዓኒ እንተዘይኮይኑ። ወይ ክቋየቑ፣ ወይ ክበኣሱ፣ ወይ ክጻረፉ፣ ወይ ሕማቕ ክዛረቡ ሰሚዕክዮም ዶ ትፈልጢ? ወይ ሕማቕ ኣይወጽእን። ፍጹም። ፍጹም። ይሓርቁ ዶ ኸ? ዋላ ተሓርቐኒ ግዜኡ ግድፍ እዩ ደብሎ። ፍቕሪ እዩ ዝፈቱ። ኣይሓርቕን እዩ፣ ኣይበኣስን እዩ። ሕማቕ ከኣ ኣይወጽኦን እዩ። ጥዑም እዩ ዘመልሓሱ ኩሉ ግዜ። ናባኻ ክንምለስ፣ እዞም ክቡር ኣቦና ኣቦይ ሎጎ ምስ ቆልዑ ዝነበሮም ምትእስሳር ነዊሕ ዓመታት ዘቑጸረ ካብ ኮነ፣ ነዊሕ ዓመታት ንድሕሪት ተመሊሶም ዝዝክርዎም ክሳብ ክንደይ እዮም? ኣብ ዝተፈላለየ ሓላፍነት ዝርከቡ ኣይሰኣኑን። ገሊኦም ንሜዳ ከይዶም ዝተመልሱ ዝረኸብዎም ከም ዘለዉ እውን ኣዕሊሎምና ነይሮም። እስከ ብዛዕባ እዚ ኣዕልለና። ካብ ዝገርመካ፣ እቲ ፍቕሪ ኣብዚ ኩሉ ከም ዘፍቅሮ፣ ኩሉ ክሳይ ከም ዘለዎ እፈልጥ እንዴ፣ ኣብ ሜዳ ኣብ ዝኸድኩሉስ፣ ዝኾነ ገዛ ኻንሻ ዝዓበየ ወይ ነቦይ ሎጎ ዝፈልጥ፣ ቅድሚ ናይ ወለዱ ወይ ቅድሚ ናይ ጎረባብቱ ዳይ ምሕታስ፣ ኣቦይ ሎጎ ከመይ ኣለዉ? ኣቦይ ሎጎ ኣለዉ ዶ ነይሮም እቲ መጀመርያ? ዋ፣ ሕጂ ኣነ ገርመኒ። ሰብስ ናይ ወላዲኡ ቅድም ምሽ ሓትት ዋላ ብጎቦ ጎቦ ገይሩ። ልክዕ። ተኻዳዲሞም ግን ኣቦይ ሎጎ ከመይ ኣለዉ? ኣቦይ ሎጎ ኣለዉ ዶ ብለኻ? ክገርመኒ ጀሚሩ። ዋ፣ እሞ እቲ ፍቕርስ ዋላ ኣብዚ ወፂኡ ከምዚ ካብ ዝብሉ ማዕረ ክንደይ እዩ ተፈታውነት ዘለዎ እብል ነይረ። ሕጂ እውን ዝኾነ ሰብ ክሓተካ ከሎ፣ ዋ፣ ኣቦይ ሎጎስ ኣለዉ ዶ እምበር? ኣቐዲሞ፣ ኣቦይ ሎጎ፣ ዋይ፣ ኣቦይ ሎጎ ኣለዋ፣ ኣቦይ ሎጎ ፈታዊ ሰብ፣ ኣቦይ ሎጎ ፈቃር። ኣነ ሕጂ እቲ ስርሑ ተኪኤ ይሰርሕ። ዝኾነ ክመጽእ ከለዉ ብዛዕባኡ ጥራይ እዮም ዝሓቱኻ ስጋብ ሕጂ። ሕጂስ እቲ ማዕረ ክንደይ ምዃኑ እቲ ናይ ኣቦይ ኣነ ይገርመኒ እዩ። ንዘይፈልጥዎም እኳ ዘፍቅሩ ዝነበሩ ወላዲ፣ ንዓኻትኩም ከ ክሳብ ክንደይ የፍቅሩኹም ነይሮም? እሱ እንድዩ እሞ እቲ ንምግማቱ ዘሸግረና ዘሎ። ዋላ ብክሳይ ትገልጾ ዘይከኣልኩ፣ ንዖም ድሕሪ ከምዚ ዘፍቅሮም ኣሎስ፣ ውላዱ ከ ማዕረ ክንደይ የፍቅረና እዩ ኢላ ንዓይ ኣነ ገርመኒ። ግን ካብ ማንም ፍሉይ ነገር ንዓና ዝገበረልና የለን። እቲ ፍቕሪ ማለት እየ። ከምኡ እዩ። ውላድ ውላድ እዩ። ግን ካብ ናቶም ዝያዳ በሊጹ ንብላ ነገር እንድሕር ኣነ ኣይርድኣናን እዩ። ኩሉ ንኩሉ ማዕረ እዩ። ስለዚስ ኣቦይ ሎጎ ኣርኪብናሎም ነርና ኢና። ቅድሚ 4 ዓመት ኣቢሉ ኸውን ብእግሮም እዮም ዝንቀሳቐሱ ነይሮም። እዚ ንሪኦ ዘለና ዓቐበት እውን ይወፅዎ ነይሮም እዮም። እዚ እውን ካልእ ፍሉይነት ዝነበሮ እዩ። እስከ ብዛዕባ እዚ ዕላና ኣደይ ሰበነ። እወ፣ ቀሳቐሱ ነይሮም ክሳዕ ዝትመል ዝተበሉ። ሎሚ እዚ ዓመት እዚ እዩ ዓዲ ውዒሉ እምበር፣ ኣብ ኩሉ ኸይድ ቤተ ክርስቲያን ተኸደ፣ ኩሎም እዞም ዓበይቲ ከምኡ ምእንቲ ክመስኡ ከዕልሉ ክጻወቱ ኣብታ ኮፍ ዝብላ ኣብኣ ጎዩ። ብሕልፊ ንሱ ድማ ናይ ቆልዑ ፍቕሪ ብዙሕ እዩ። ቆልዓ ነይሩ እኹል መሰታ እዚኣቶም ኣብዛ ጎረቤትና። እወ። ቀደም ፈለማ ደይብናሉ እዩ እዚ። ሕጂ የብል ኣብቲ ኣፍ ደገ ምስ ስድርኡ ተባእሹ ኮፍ ኢሉ። ኣታ ቆልዓ እንታይ ኮይንካ ኢኻ? ኣምሲ ምሸት እስከ እንታይ ኮይንካ ኢኻ? ኣጽቅጥ። ዋ፣ ኣበይ ገዛኻ ከዚ እዋን እዚ ደኣ በይንኻ ብደገ ኢሉ ኳሕኲሕዎም። ኣብዚ ገዛ ይምሰሎም ኳሕኲሑ። ወድኹም ድዩ? እወ ወድና፣ ንዓ እቶ ኢሉ፣ እቶ በል፣ ኪድ ኢሉ ኮርዩሉ፣ ኣብይዎ፣ ሒድዎ መጺኡ። እንጌራ ብላዕ ንዓ በል ኢሉ፣ ድራር ምስ ቀረብኩሉ ንዓ ብላዕ ተለ ንሱ ድማ ኣብዩ ምብላዕ ኣቢሉ፣ ሕጂ ብላዕ ኢለካ እየ። ንግሆ ድማ ከይቆረስካ ከይትኸይድ ወይ ንግሆ ከዱ ስራሕ። እወ። ከይቆረስካ ከይትኸይድ ምሉቕ ኢሉ ከይዱ ኣብኒ ከምዚ እንዳለ የብል። ሕጂ ኣዕሩኽ ምስዚኣቶም ኮይኑ ኣብዚኣ ፍቕሪ ኮይኑ ምስ ዝድቅስ የብል። ንኹሉ ንሱ ትርኢ ቆልዓ ስሕ ካልኦት ከ ወለዲ እንታይ ይብሉ ንደቆም ክሳብ ክንድዚ ከፍቅርዎም ከለዉ? ደቆም ይፈትዉ። እንታይ ይብሉ እቶም ወለዲ? ፈትዎም መሳቶም ደሓን እንዳለጎ እንድሕር ኮይኑ ምስ ለጎስ ደሓን ይብልዎ። ሕጂ ምስ ዝኾነ እቶም ኣዕሩኹ ተደንጎይዎ እወ። ደሓን ምስ ወዲ ለጎስ፣ ደሓን ምስ ኣቦይ ለጎስ ከዕልሉ ክጻወቱ እዮም ዝብልኦም። ፍቕሪ ብዙሕ ነይርዎ ምስ ሰብ። ሕያዋይ ሰናይ ምስ ኩሉ ሓወይ ሓብተይ ነዚኦም ደቁ ድማ ብሕልፊ መሐንቀቒ፣ መሐንቀቒ እዩ። ዘይበበሉ ብዙሕ ፍቕሪ ምስ ቆልዑ ዘለዎም ሰብኣይ እዮም። ኣብ ምንታይ እዮም ተዋፊሮም ነይሮም ኣቦይ ሎጎ? ስርሖም እንታይ እዩ ነይሩ? እንዳ ዓሳ እዩ ነይሩ። ኣቦይ ካብታ ከዕለኒ ከሎ ምጽእ ካብ ዝብል ኣብዛ እንዳ ዓሳ ዳርጋ 58 ዓመት ዝኸውን እንዳ ዓሳ እዩ ሰሪሑ እዩ። መርካቶ እንዳ ዓሳ፣ ንሱ ከም ዝብለና ደሓን ዓመት ምሉእ ክንዱ እዩ። እወ፣ እወ። 58 ኣቢሉ ኣብ እንዳ ዓሳ መርካቶ ሰሪሑ እዩ። ብኻልእ ስራሕ ዝለወጠ የለን። ብድሕሪኡ ኣጋጣሚ ኮይኑ ኣሜሪካ ምስ ከደ ኣነ ንስርሑ ተኪኤዮ። ክሳብ ሕጂ እውን ኣነ ኣብኡ የካይዶ ኣለኹ ክሰርሕ። ካባኻትኩም ካብዞም ውሉዳቶም ናይ ኣቦይ ሎጎ ዝወሰደ ቁሩብ ምስ ቆልዑ ምቅርራብ ዘለዎ ዝበሃል ኣለኩም ዶ? እንታይ ኣሎ? ከም ናይ ኣቦይ ደኣ መን ክኽእሎ? ከም ናይ ኣቦይ ኣይክእሎን እዩ፣ ግን እታ ቁሩብ ባህርያት ደላትኒ ኣነ እየ። ናይ ኣቦኺ ወሲድክላ ኺ። ኣነ፣ እዋ፣ ምስ ዝኾነ ሰብ፣ ዝኾነ ቆልዓ ሽመይ ድፈልጦ የለን፣ ጓል ሎጎ እዩ ድብለኒ፣ ሳባ ሎጎ ኩሉ ብምሉኡ። ተስፉ ዘርኣብሩኽ ካብ ገዛ ከኒሻ፣ ንስኻ ሓደ ካብቶም እዞም ክቡር ኣቦና ታሪኾም ከይተሰነደ ከይሓልፍ ኢልካ ካብ ቅድሚ ነዊሕ ዓመታት ምሳና ትራኸብ ዝነበርካ ኢኻ። ብመሰረት እዚ ድማ ኣብ ድምጺ ሓፋሽ ኤርትራ ከምኡውን ኣብ ኤሪ ቲቪ ስፍሕ ዝበለ መደባት ሰሪሕናሎም ነይርና ኢና። እቲ ታሪኾም ክስነድ ዝገበርካዮ ጻዕሪ በዚ ኣጋጣሚ ክነመስግነካ ንፈቱ። ድሮ እውን ተሰኒዱ ኣሎ ማለት እዩ። እሞ ተስፉ ዘርኣብሩኽ፣ እስከ ቁሩብ ኣዕልለና። እስኻ ወዲ ገዛ ከኒሻ ኢኻ፣ ከምኡ ስለ ዝኾንካ ኢኻ እውን ኣጸቢቕካ እትፈልጦም። መኣስ እዮም ዝዝከሩኻ ኣቦይ ሎጎ? ካብ መኣስ ኢኻ ትፈልጦም? እወ፣ ኣነ እቲ ገዛውትና ካብዚ ዘለናዮ ቦታ እንተ ወሓደ ናይ 700 800 ሜትሮ፣ 1 ኪሎ ሜተር ከባቢ ማለት እዩ። እወ። ሕጂ ካብቶም መጀመርያ ናብዚ ገዛ ከኒሻ ገጾም ክድይቡ ከለዉ ዝረኽብዎም ቆልዑት ኢና ነይርና ማለት እዩ። እወ። ሕጂ ካብቲ ቦታ እቲ፣ ካብቲ መደበር ከባቢ ማለት እዩ፣ ኣብኡ ክንጻወት ከም ጽምብላሊዕ ዶ፣ ከምዚ ጠለይ ጠለይ ዶ ገለ ክንጻወት ንጸንሕ። ሕጂ ኣቦይ ሎጎ ኣጋጣሚ ረኽቡኻ። እወ። ምስ ረኸቡኻ፣ እዝንኻ እዮም ዝቆርጡጥኻ ማለት እዩ። ሕጂ እቲ ዝተቆርጠጠ ወይ ዝተታሕዘ ሰብ ኣዝዩ እዩ ዝሕጎስ፣ ረኺቦምኒ ገለ ኢሉ። ምኽንያቱ እቶም ካልኦት ክረኽብዎም ከለዉ ትሪኦም ኢኻ። እወ። ኣቦይ ሎጎ ቆርጢጦሞ ሒዞሞ ኢልካ በቲ ማዕዶ ዘለኻ ኩልኻ ትስሕቕ። ንዓኻ ክረኽቡኻ ከለኻ ዘንጊዕካ ጸኒሕካ ድማ መጀመርያ ትስንብድ። ዳሕራይ ከኣ ኣብ ሰሓቕ ኢኻ ትኣቱ። ሕጂ እዚ ካብ መደበር ጀሚርካ ስጋዕ እዚ ዝጎቦ እዚ ቦታ እዚ ማለት እዩ። ኣነ ከማን ብእግሪ ዓቂነ ነይረ ዳርጋ 800 ሜትሮ ገለ ከባቢ ኣስታት 1 ኪሎ ሜትር። እወ። ሕጂ እዚ ካብ መደበር ንንዮ ዘሎ ኣይንፈልጦን ማለት እዩ፣ ቆልዑ ስለ ዝነበርና፣ ብዙሕ ንንቀሳቐስ ስለ ዘይነበርና። ካብዚ መደበር ጀሚርካ ናብዚ ዘሎ ግን ምስ ቆልዑት እንዳተተናኸፉ፣ እንዳተሳሕቑ፣ ንዓ ዝወደይ ገለ እንዳሉ ንየማን ንጸጋም እንዳበሉ እዮም ዝኸዱ ነይሮም። ሕጂ እዚ ኣብቶም ካልኦት ወለዲ ከምኡ ኣይትርእን ኢኻ። ማለት ሕጂ ኣነ ክሪኦም ከለኹ ኣብቲ እዋንቲ ዳርጋ ምስ ቆልዑት እምበር ምስ ዓበይቲ እውን ብዙሕ ርእየም ኣይፈልጥን እየ። ከምዚ ዓበይቲ መዛንኦም ኣዕሩኽሲ ኣለዎም ዶ ወይ ምስ ከምኦም ይዕልሉ ዶ እየ ዝብል ነይረ። ሕጂ እዚ ዘገርም ነገር እዩ። ኣብ ካልኦት ቅድሚ ሕጂ ርእየ ኣይፈልጥን። ኣብቲ እዋን ተትሒዙ ድማ ስጋዕ እዚ እዋን እዚ ዘሎ ክሓስቦ ከለኹ ፍልይ ዝበለ ነገር እዩ። ሕጂ ንዓይ እዚ ብኡ እየ እቲ ማለት ቅድሚ እዚ 2017 ምዃኑ እቲ መደብ ምስ ረኣኹም ቅድሚኡ ናይ 5 6 ዓመት ኣቢሉ እውን ነቶም ገለ ጋዜጠኛታት ኣታ ከም ዘለኩም ምክንያቱ እንታይ ኣሎ እስኪ ገለ ርእይቶ ወይ ዝኾነ ተልዩ መደብ እስከ ንገረና ገለ ስለ ዝብሉኻ፣ ኣነስ ኣቦይ ለጎ ዝበሃል ኣሎ ኣብዚ ገዛውትና፣ ከምዚ ገይሮም ፍቕሪ ቆልዓ ዘለዎም ገለ ኢለ ይዛረብ ነይረ። ሕጂ ገለ ገለ እንታይ እሞ ምቑርጣጥ ገለ እሞ ገለ ገለ ዝብሉኻ ከኣ ኣሎ። እምባእ፣ ሕጂ ኣይተረድኡንን ኣለዉ። ሕጂ ባዕለይ ሓሊፈ እቲ መደብ ከካይዶ ጸገም የብለይን። እቲ ጽሑፍ ኣዳሊኻ ድዩ ገለ መደባት ምቕራብ፣ ግን እቲ በዓል እቲ ሓላፍነት ወሲዱ ዘሎ ኣብቲ እንዳ ዜና ግን እቲ ሰብ ስለ ዝኾነ ንዑ ኢኻ ትሕብሮ። ብኡ መንገዲ ከኣ እስኻ ከኣ ጽቡቕ ጌርካ ኣብ ጽሑፍ ድዩ ኣብ ገለ ክትተሓባበሮ ትኽእል። ኣጋጣሚ ኮይና ከኣ እታ 2017 ከኣ ዮናስ እታ መደብ ኣዳሊኻያ። ብድሕሪኡ እውን ሓደ ወዲ ገዛውትና እውን መልሸ እውን ኣብ ቴሌቪዥን እየ ኣነ ደልየ ነይረ። እታ ሬድዮ ምስ ኣቕረብካያ ኣይጸንሐትን፣ ብድሕሪኣ እውን ኣብ ቴሌቪዥን ቀሪባ። ኣነ ሕጂ ተሓጒሰ ማለት እዩ። ምክንያቱ ዋላ ንዮሴፍ ረኽቦ እየ ቀጻሊ። ኣታ እዞም ኣቦኻሲ ሓደ መዓልቲ ቴሌቪዥን ሲ ክቐርቡ ኣለዎም። እዚኣሲ ክስራሕ ኣለዋ ብሎም። ዳሕራይ ከማን መመልሸ ስለ ዝደጋግመሉ፣ ስምዓኒ ነይሩ። እዞም ሰብኣይ እዚኦም ሲ ኣብዛ ቴሌቪዥን ወይ ኣብ ሬድዮ ከይቐረብኩም እንተ ደኣ ሓሊፎም ሲ ልዕሌኻ ክጉህየ እብሎ ነይረ። ነቶም ጋዜጠኛታት ከኣ ተራኺብካ ከኣ ምዝራብ ከኣ ዝረኸብኩ ኣታ ከምዚ ኣላትኩም፣ ኣታ ከምዚ ኣላትኩም። ሕጂ ኣጋጣሚ ንስኻ ወዲእኻያ ማለት እታ ጉዳይ። ከይተሰነደ እንቋዕ ሓለፈ ከም ትብሎ ዘለኻ፣ እዚ እውን፣ ክሓልፍ ዘይግብኦ እወ። ወሳኒ። እሞ እንታይ ትብለና ኣብ መወዳእታ እስኪ? እንታይ ኣብነት እዩ ክውረስ ዝኽእል ካብዞም ኣቦ ትብል ተስፎ? እቲ ዝዓበየ ነገር ህፃን እዩ። ምክንያቱ ህፃን ሒዝካ ኢኻ እቲ ዓብዪ ነገር ተብል። ህፃን ከዓ ካብቲ ህፃንነቱ፣ ካብቲ ቁልዕነቱ ፍቕሪ ክረክብ ኣሎ። ፍቕሪ ረኺቡ ከዓኒ እቲ ቀፃሊ ዕድሉ ከዓ ኣብቲ መሰረት እዩ ዘሎ። ከምዚ ሕጂ ንቆልዓ ገጽ ኣይተርኢ፣ ንሳይ ከኣ ሃመማ ከኣ ቁስሊ ተርኢ ገለ ዝበሃል ኣሎ። እወ፣ እወ። ሕጂ ንሃመማ ቁስሊ ዘይክተርእዮ ትኽእል ኢኻ። ኣየድልየካን እዩ። ንቆልዓ ገጽ ምኽላእ ግን እቲ ዝኸፍአ ነገር እዩ። ሕጂ እዞም ኣቦ ከኣኒ እቲ ዝዓበየ ናቶም ትምህርቲ ከኣኒ ፍቕሪ ኣብ ቆልዑ፣ እሱ እዩ ከኣ እቲ መሰረት ናይቲ ሕብረተሰብና፣ ናይ ዝኾነ ይኹን ዓቢ ኣብነት ናይ ካልእ መደባት ቀሪቡ ክኸውን ይኽእል እዩ። ግን ንህፃናት ዝምልከት ሲ ዳርጋ ካብ ቢለጎ ዝዓቢ ሲ ዝቐረበ ኣሎ ኢለ ኣይኣምንን እየ ማለት እዩ። ነዊሕ ዶ ሓሚሞም ነይሮም ኣቦይ ሎጎ? ኣይሓመሙን። ሕጂ ደኣ ክንደይ እምበር ሓሚሞም ኣዝማ ይኾኑ? ገለ ነይራቶም፣ እዋ። ሕማማ ደሓን እዮም፣ ኣይሓሚሞም ኣይፈልጡን። ሕጂ ኣምላኽ ይመስገን፣ ብጽቡቕ ዕርፍቲ፣ ብጽቡቕ ሓሊፎሞ እዋን። እዛ ሎሚ ምስ ሓመቑ እዛ ዓመት እዚኣ፣ ዋላ ኣብዚ ዘእምን ክሳዕ ትማል ድቅሱ ነይሮም፣ መዓልቲ ባሕቲ ኣብዛ ደገ ወጺኦም ምስዞም ቆልዑ ጎዩ። ኣብኡ ንዕነ ቡን ንስተ ኣብዛ ገዛ ኮይንና ኣብዚ ደገ ኢልና ኮፍ ኢልና፣ ንዕዳጋ ዝጽበዩ ልጉ ክትባርኹልና ኢለን ኣውጺአንኦም ኣብዛ ድኳ ገይሮም ኣብዛ ደገ ኮፍ ኢሎም እምበር፣ ምስ ዝሓለፉ ቆልዑ ንሕና ቡን ንሰቲ፣ ንሱ ድማ ምስኣቶም፣ ንዓ፣ ንዓ እስኪ፣ ወዲ መን ኢኻ? ጓል መን ኢኺ? ንኹሎም ክስዕሞም ከብሎም፣ እሳሎምዎ መጺኦም ድማ ንሳቶም እዞም ቆልዑ ፍቕሪ ቆልዓስ ብዙሕ እዩ ነይርዎ። ክሳዕ ትማል ትማል ሶኒ ክዓርፍ ከሎ፣ እዋ፣ እዚ ቆልዓ ጠጠው ኢሉ፣ እዞም ቆልዑ ኣቢሎም፣ ኣታ ቆልዓ የለዎን እንዳልናዮ፣ ዓዲ እዝግሄር ገዝቲ ኣቢሉ እምበር ጽቡቕ። እንታይ ተሰሚዕዎም እዞም ቆልዑ፣ ብፍላይ እዞም ቀጻሊ ምስኦም ርክብ ዝነበሮም ቆልዑ ዓሪፎም ምስ ሰምዑ፣ ከመይ ነይሩ እቲ ኩነታት ሓዘኖም? ኩሎም ኣንጒሆም እብልኦም፣ እተን ኣዴታቶም ኣብ ገዛ ኮይኖም ወይ ኣበይ ለጎ መይቶም ወይ ኣበይ ለጎ እንዳሉ የብሉ። እዚ ሕጂ ወጻኢ ኮይኑ ከሎ ድማ እዛ ኩላ ምውሳይ በይለጎ መጺእኩም ክንመጽእ ኢና። ዝመጹ፣ እቲ ቀረባ ደለ እንዳመጸ፣ እቶም ሰብ ርሑቕ ብስልኪ ከምዚ እንዳተዛረቡ፣ ፍቕሪ ሰብሲ ብዙሕ እዩ ነይርዎ። እቲ ሰብ ድማ ኣኽቢሮሞ፣ ኩሎም፣ ኩሎም ኣኽቢሮሞ። ዕድመ ሃብኩም እማ እዚኣቶም ድማ በዓል ዘርኣብሩኽ ድማ እዞም ሓቀይ ተስፉ ድማ ክሳዕ ሎሚ ደኺምኩም ንስኻ ንሱ ኩሎም ብሓቂ መፍቀሪ ሰብ እሞ ከምታ ንሰብ ደፍቅራ ድማ ንስኻትኩም ድማ ኣፍቂርዎ ሰብ ድማ። ንዕኦም መንግስተ ሰማይ የዋርሶም ንብል፣ ንዓኻትኩም ከኣ ጽንዓት ይሃብኩም ንብል። ሰማይ።